سلام كما يعلكم خبركم تغطاتلتي زينا وشتن وطعن حيزنا لكم قريبنا لنا مساهم تصنح بيتروس بنقسي أرس زينا لعلواي اللوخ منقستي إرترا مسابو منبر لعلواي بايتو سودان تراخيبون بمقنيات زخري سرحيت فانكل مريت اكزيبيشن تخفيتون بأقاطعمي زغر سرحيت فانكل ودر فرق ماراثون مبرق أفريقيا تخايدو ودو حورات أقرات وتادرا وقلولا وليبيا خمزة شاقو لحبيرون تركي ناب سوريا غزيف سراويت تلخ كمزلا تقاليحون روسيا ني بوليسي من محدار بريزيدنت ترامب عبد قداي فينزويلا تقايماتو بمنستر قدات وصايا عطو عثمان صالح أماخاري بريزيدنت عطو يمان قبرا بن زغمي لعلواي اللوغ إيرترات مالي شدش تلكاتيت مسابو انبر لعلو بايتو السودان عبد الفتح البرهان تراغيب زتيو أبتي عبي كتما كارتوم استقايد ركب لعلواي اللوغ إيرترا عبي ممعبال كلتاون زباون زمدناتات بغندو دما بزباك أرنا أفريكا نزولو معبالتات زحازة ملختي بريزيدنت إسياس أفوركي ناب أبو انبر لعلو بايتو السودان أبتحيون أبو انبر لعلو بايتو السودان عبد الفتح البرهان بوغنو إيرتران سودانن كلتاو زمدن نمعبال كومون زباو وهدت نمر غاز كايرو زلوات عاري بموغاس بزيادة نمحيالو دما اتي صارتات كتصال مخوان قليتون إذا كمديلون كله العلواي لوخ إيرترا مسك قدامي منستر سودان عبد الله حمدوكن مكتل أبو انبر لعلو بايتو السودان جنرال محمد حمدان داغلون تراقبو عبي ممعبال كلتاو زمدن ناتات زتيون بمخنيات صنبل مبال 30 عامات زحري سرحيت فنقل استدالو بمكونن حابيرتان غوسغاسن منستر مكلخال منستر هابت بحري من محدار زواسي مناو قيح بحرن محازا إيرترا شودناوي دونالد بوستروم استدالو مريت اكزيبيشن لومي عربي شوعة لكاتيت بصحافي قدفاتو علامين محمد سعيد تخفيتون اتي عب 4 داسات تقاليل زلو مريت تنتاون تاريخاون قرستات زواسي مناو قيح بحري زغلص تحستو نتفتات منستر هابت بحرن غسغاسون بأبالات حيلتات مكلخال استدالو سنة طبباو مريت كومون منبرون صنعاتن تغارالاي زغلصن غفعتات مغزاتاو سرعات إثيوبيا اب لعلي نصحان إيرتراوين نبرت باصع زنصبارقنيو أبتي أب ساعات نكوز تقايد مخفت سنة سرعات تفعلوا لعلوت سمز منغستن جنبارن تاريخيبهم نيرم صنبل مبل 30 عامات زخري سرحيت فنقل نلمعت بزبل تيما كسبت شعت لكاتيت بزتفعلوا سبورتاون سنة طباباون مساندوتات سيمينارات كالت عستوتاتن معريقو كقنيو بأقاطع متصنبلن مبل 30 عامات زخري سرحيت فنقل وددر فرق ماراثون مبرق أفريقيا لومي شوعة لكاتيت عب كند قراناتات كتما باتصع تغايدو أبزي 21 كيلومتر شفنا وددر 69 دك تبعتين 21 دك أنستين بتغلالات 9 ودادر تيم تساتيفهم أبتي بأهقراو فدرشين أتليتيكس مالتي يافا فلوت أزرخبين نايدك تبعتي وددر أتليتات إيرترا إثيوبيا دو سودان تنزانيان تساتيفهم نيرم أموداتا دما كبد كتبعتي أتليت جرماي جبر سلاسي قدامي أتليت سامسون أماري كلاي أتليت يوناس يعقوب سالساي كوينم تعويتهم كبد كانستي دما قدامي تناصنت امانيل كاليتي سمرت مرحوي سالسيت دما حبرت لبساي بمخان تعويتن أبزي أبي كلتي مدبات إيرتراوين أتليتات زدمقلو وددر عوتات وانچان ገንዘባው ሽልማትን تعديلهم علماو معلتي زيرو تصاورنت نمخنشاب دقا انستي بدرجه هاجر تخبيرا وكيل إيرينا أكال مبرهاتو نزدالو صبصب شام تولد كأربوي أمراوي أكلاون محبر قطباون هاسيا زورد مخنشاب دقا انستين مكتا زكاد نتفتات نمحيالن زوسات سقمتات نموهادن بدرجة عالم تذكيرات وعلم معلتي زيرو تصاورنت نمخنشاب دقا انستيو بدرجة هاجر أبكتما بارنتو لو مشدش تلكاتي تذكيرا وعلام أبتي مخنشاب دك أنستيو بعقم من استيات يوجد أبتحت زبل تيما لعلوت حلفتم محدار زواجاش باركا أكلات منستر عنا مرحت هايمانوت وكلت هزبنا هجران تكالاتن زد ترخبول زخري أفلوت هزبي أبتي دحر لمدي كبن مبال مخنشاب دك أنستيو زور دهاسيا زقلح نايكت عنزة مدرخاتن سبورتاون بهلاون نتفتات تقايدوم حالا في كفل محبر أقول قلت زواجاش باركان أبو أمبر كوميتي موجد قودات المدهات أبتو زوبان آتو فرانكو كوبابا بزسمعو قال أبتو زوبان موجد مخنشاب دك أنستيون مرعات تحت عدمن كمون من رقات مسلات قلعو التكتاتل كابج أنافر منستر تاتعنان عيون محبر ودحنتن
ሕቡራትን ሃማደ ዝቆመት ኮሚቴ ከም ዘላን ምስ ወከልቲ ዞባን ንኡሳን ዞባታትን እናተዋሃደት ክሳብ ምምሕዳራት ከባቢ ምስ ህዝቢ ተዓይ ምህላዋ ገሊጹም ኣብ ሚኒስትሪ ጥዕና ዳይሬክተር ኮምን ስድራ ቤትን ዶክተር ብርሃነ ሃይለ ብወገና ምኽንሻብ ደቂ ኣንስትዮ ሃይማኖታዊ ይኹን ሕጋዊ ተቐባልነት ዘይብሉ ኣካል ጓል ኣንስተይቲ ዘጉድልን ዘሰንክልን ንጽህናኣ ዘርክስን ሰብኣዊ ክብራ ዘፍርስን ምዃኑ ጠቒሳ ነዚ ጎዳኢ ልምድን ምውጋድ ዝካየድ ዘሎ ጻዕሪ ኣተባባዕ ውፅኢት ይርከቦ እኳ እንተሎ ዞባ ጋሽ ባርካ ካብ ካልኦት ዞባታት ሃገርና ቁሩብ ትሕት ኢላ ብምህላዋ ዝካየድ ዘሎ ስራሓት ብዝሓየለ መልክዕ ክግስግስ ጸዊዓ መራሕቲ ሃይማኖትን ዓበይቲ ዓድን ብወገኖም ኣብ ዝሃቦ ርእቶታት ድሑር ልምዲ ምኽንሻብ ደቂ ኣንስትዮ መብዛሕትኡ ኣካል ሕብረተሰብ ስለ ዝነቕሓሉ ኣብ ውሕዳት ውልቀ ሰባት ጥራይ ይርአ ከም ዘሎ ብምንጻር ብወገኖም ኣብቲ ዝውክሎ ሕብረተሰብ ብዝለዓለ ደረጃ ቀጻል ጎስጓሳት ክደፍኡሉ ምዃኖም ኣረጋጊጾም ወከልቲ ማዕከን ህፃናት ሕብራት ሃገራትን ማዕከን ህዝቢ ሕብራት ሃገራትን ኣብ ኤርትራ ኣብ ዘስምዕዎ ቃል ድማ ምኽንሻብ ደቂ ኣንስትዮ ኣብ 2030 ጠቕሊልካ ንምውጋድ ንዝወፀ ውጥን ሕብራት ሃገራት ምስማር መንግስትን ህዝብን ኤርትራ ብዝገበሮ ጻዕሪ ኣብ ኩለን ዞባታት ኣብ ትስፉ ደረጃ በፂሑ ከም ዘሎ ብምግላጽ ሙሉእ ዓወት ክሳብ ዝረጋገጽ ትካላት ሕብራት ሃገራት ዘካይዶ ዘለዋ ምድጋፍ ከም ዝቕጽሎ ኣረጋጊጸን ኣብቲ ኣጋጣሚ ዝተፈላለየ ስነ ጥበባዊ መሰናዶታት ከምኡውን ብሰንኪ ምኽንሻብ ኣካላዊ ጉድኣት ዝወረደን ደቂ ኣንስትዮን ክኢላታት ጥዕናን ቃለ ምስክርነት ክህቡ ከለው ኣብ ምግታእቲ ድሑርን ጎዳእን ልምዲ ኣብነታዊ ተራ ንዝተፃወቱ ዝተዳለዉ ሽልማት ድማ ተዓዲሉም كما أكل نايتي بمخنيات صنبل مبال 30 عمت زخري سرحيت فنكل زسلاسل زلو نتفتات أبي قدلاوي قالسي إرترا استفتسمو كيان جغننتن أبي ولدتات كساقاقر أبي مسنادون معقابون ترانا بركتون منسيات كحيل بحامو الشلكاتي تابستغايد سمينار تقريتون أبتي كولونيل عبد محمد مطرن كولونيل كنف هابتو من منسيات سرحتين يتات زقبرو سمينار ودبايت كتما باصع عبي شحن 977 كمون شحن 909 نمحرار استخايدو مرر تكينات نمصواي زصقم استفلالي جغننتن استخفلن مسواتن بابنتات اسنيم سفيح مبريبوم نساتما بمجلسيوم اب شحن 977 نتا كتما نمحرار استخايده كبيد مربرابن دحيرو السعبه وصيتن اب حلنا نفس وكف اب تكينات تساتفه تغرالاي زير ساع زخرن سمبراتن زغدف منبار بمغلاط مدمساس ازنادو من تربايتا مختام مغزات زبسرن باب ملا حرنت زرغاغصن سرحيت فنقل كم زنبره حبيروم كولونيل عبد محمد مطرن كولونيل كنف هابتومن اب موداتا ناصنت ኤርትራን ምምጻ ዝተኸፍለ ከቢድ ዋጋን በብመድረኹ ዝተፈጸመ ጅግንነትን ነበርያ ነበረ ንኸይከውን ኣብ መንጎ ቅያዝ ዝፈጸመ ናይ ሽዑ መንሰይን ሓድሽ ወለዶን ዘሎ ሰንሰለት ንኸይብተኽ ንኸይሃስስን ንኸይጥምዘዝን ናይ ነፍሲ ወከፍ ዜጋ ብሓፈሻ መንስያት ድማ ብቐንዱ ሓበራዊ ጻዕሪ ከም ዘድልያ ተሓሳሲቦም ተሳተፍቲ ብጊዜኦም ሓቀኛ ታሪክ ገድሊ ኤርትራ ኣብ ምስናዱን ምዕቃብን ኣብ ዝካየድ ዕማም ድልውነቶም ድሕሪ ምርግጋጽ ተመሳሳሊ ሰሚናር ኣብ ኣጋጣሚታት ጥራይ ከይተሓጽረ ብሰፊሑ ክካየድ ተላብዮም ጽምብል መበል 30 ዓመት ዝኽሪ ስርሒት ፈንቅል ሎሚ 7 ለካቲት ብወግዒ ክጅምር እዩ ኣብ ኮማው ሆስፒታል ጢዖን ዞባ ኣራዕታ ኣገልግሎት ሕክምና ናጽላታትን ህፃናትን ተዋዲዱ እዚ ዝተኣታተወ ሕክምና ናጽናታትን ህፃናትን ኣድማዕ ውፅኢት ክህልዎ ድማ ንኣባላቲ ኮማው ሆስፒታል ስልጠና ተዋሂቡ ነቲ ስልጠና ዝሃበ ሓኪም ህፃናት ዶክተር ሳምሶም አባይ እቲ ኣገልግሎት ኣካል ናይቲ ኣብ ርሑቕ ከባቢታት ዘለዋ ትካላት ጥዕና ዘድልናዊ ተዓጢቐን ብቑዕን ዝተማልአን ኣገልግሎት ከም ዝህባ ንምግባር ዝካየድ ዘሎ ወፍርን ፃዕርን ከም ዝኾነ ገሊጹ ب4 ለካቲት ናብ ቦታታት ልምዓት ዑደት ዘካየዱ መንእስያት ዞባ ደቡብ መሰረት ብሩህ መጻኢ ዝኾኑ ዓበይቲ ፕሮጀክታት ከም ተዓዘቡ ገሊጾም እቶም ካብ 12 ንኡስ ዞባታት ዝተወከሉ ተማሃሮን ሰራሕተኛታትን ትካላት መንግስትን ዝርከቦም 370 መንእስያት ትሕተ ቅርጺ ምኽዛን ማይን መደባት ምርባሕ እንስሳታትን እዮም ተዓዚቦም ኣብቲ ፕሮጀክታት ኣብ ዝበፅሕሉ ድማ ንሓፈሻዊ ኣተሃናንፃ ዲጋታት ምስላምን ጠቐራን ዝሕዞ ዓቐን ማይ ከምኡውን ኣብ ሓልሓለ ዝካየድ ዘሎ ፕሮጀክት ምርባሕ ናይ ጸባ ከብትን ምልማዕ ሓምላይ ምግቢ እንስሳን መብርሂ ተዋሂቦም እቶም ዑደተኛታት ኣብ መወዳእታ ዝተዓዘቦ ፕሮጀክታት ንብቕዓትን ናይ ምግባር ዓቕምን መንስያት ዘጉልሕ ኮይኑ ከም ዝረኸቦ ብምሕባር ተመሳሳሊ ዑደት በብከባቢኡ ክውደብ ኣገዳሲ ምዃኑ ገሊጾም سعيب زارب زيناتات وصاي نمكتالكم دقيمنا بخبر نعدم
ውድብ ሕቡራት ሃገራት ወተሃደራዊ ቅልውላው ሊብያ ከም ዘሻቀሎ ሓቢሩ ዋና ጸሓፍቲ ውድብ አንቶኒዮ ጉተረሽ ነቲ ቅልውላው ንምህዳእ ዝተበጽሐ ስምምዕ ምቁራጽ ተኽሲ ገና ብዘይ ምትግባሩ ኣብ መንጎ ተጻረርቲ ወገናት ዝካየድ ግጭት ይቕጽል ከም ዘሎ ኣረዲዩ ተጻረርቲ ወገናት ሊብያ ስምምዕ ምቁራጽ ተኽሲ ብዘላቕነት ክኽበር ኣብ ዝኽእል መሰረታዊ መትከላት ከም ተሰማምዑ ክግለጽ እኳ እንተጸንሐ ዛጊት ተግባራዊ ከም ዘይኮነ እዩ ዝሕበር ዘሎ ላዕለዋይ ተጻዋዒ ሕቡራት ሃገራት ኣብ ጉዳይ ሊብያ ክልቲኦም ወገናት ዘቕረብዎ ቅድመ ኩነታት ከም ዝነበሮም ምሕባሩ ይዝከር ተጻረርቲ ወገናት ሊብያ ገጽ ንገጽ ተራኺቦም ብዛዕባ ጉዳያቶም ክዘራረቡ ፍቃደኛታት ብዘይ ምህላዎም እቲ ተበፂሑ ዘሎ ምቁራጽ ተኽሲ ውሑስ ክኸውን ከም ዘይክእል እዩ ክጥቀስ ጸኒሑ በዚ ድማ ቅልውላው ሊብያ ንምዕራፍ ዝካየድ ዘሎ ዲፕሎማስያዊ ጻዕርታት እወታዊ ውፅኢት ክርከቦ ዘሎ ተኽእሎ ጸቢብ ምዃኑ ተንተንቲ ፖለቲካት ከባቢ ስጋቶም ይገልጹ ቱርኪያ አንጻርቲ ብሰራዊት መንግስቲ ሶሪያ ኣብ ዞባ ኢድሊብ ዝካየድ ዘሎ ወተሃደራዊ ስርሒት ዝቐንዐ ሰፊሕ ወተሃደራዊ ምንቅስቓስ ተካይድ ከም ዘላ ተገሊጹ እታ ሃገር ትማሊ 6 ለካቲት ኣብቲ ዞባ ብታንክታትን ድሩዓት መካይንን ዝተሰነየ ገዚፍ ሰራዊት ከም ዝለኣኸት ይግለጽ ኣሎ ፕሬዚደንት ቱርኪ ጠይብ ኤርዶጋን ኣብ ዞባ ኢድሊብ ወተሃደራዊ ስርሒታት ዘካይዱ ዘለዉ ሓይልታት ሶሪያ ክሳብ መወዳእታ ወርሒ ለካቲት ካብ መስመር ናይ ምክትታል ቱርኪ ክርሕቑ ብ5 ለካቲት ኣብ ዝሃቦ መግለጺ ኣጠንቂቑ ነይሩ እዩ ይኹን እምበር ሰራዊት መንግስቲ ሶሪያ አንጻር ሽብራውያን ዘቕንዐ መጥቃዕትታት ክቕጽሎ ምዃኑ እዩ ዝሕብር ዘሎ ምእታዊ ሰራዊት ቱርኪ ናብ ዞባ ኢድሊብ ጎኒ ጎኒ እቲ እስራኤል ኣብ ሶሪያ ተካይዶ ዘላ ተደጋጋሚ መጥቃዕትታት ሚሳይል ይካየድ ብምህላው ኩነታት ሶሪያ መሊሱ ከይገድድ ነቲ ኩነታት በቐረባ ዝከታተሉ ወገናት ይሰግኡ እስራኤል ብ4 ለካቲት ኣብ ከተማ ሕሙስ ሶሪያ ኣብ ልዕሊ ዝርከብ ክልተ ማእከላት ዕደና ባህርያዊ ጋዝ ደብዳብ ብረት ከም ዘካየደት ኣይርሳዕን ትማሊ 6 ለካቲት ረፍዱን ብእስራኤል ከም ተኻይደ ዝተገልጸ መጥቃዕቲ ሚሳይል መብዛሕትኡ ዕላሙ ከይወቃዕ ብሓይልታት ምክልኻል ሶሪያ ከም ዝበርዓነ ይዝከር ብሰንኪቲ ኣብ ሶሪያ ብሓፈሻ ዞባ ኢድሊብ ድማ ብፍላይ ዝካየድ ዘሎ ውግእ ቁጥሪ ናይቶም ናብ ቱርኪ ዝኣትዉ ስደተኛታት ከም ዝዛየደ እዚ ድማ ኣብ ልዕሊ ቱርኪ ጸቕጢ ከም ዝፈጠረ እዩ ዝግለጽ ሩስያ ምምሕዳር ፕሬዚደንት ዶናልድ ትራምፕ ኣብ ጉዳይ ቬኔዙዌላ ንዝኽተሎ ዘሎ ፖሊሲታት ደጊማ ተቃይማቶ ኣሜሪካ ባዕሉ መሰጋገሪ መንግስቲ ቬኔዙዌላ ምዃኑ ንዝኣወጀ ኹዋን ጓይዶ ምድጋፋ በቲ ሓደ ኣብ ልዕሊ እታ ሃገር ትገብሮ ዘላ እገዳታት ድማ በቲ ካልእ ንቅልውላው ቬኔዙዌላ ዘጋድድ ምዃኑ ሚኒስትሪ ጉዳያት ወጻኢ ሩስያ ወቂሱ ምምሕዳር ፕሬዚደንት ትራምፕ ኣብ ልዕሊ መንግስቲ ፕሬዚደንት ኒኮላስ ማዱሮ ጸቕጢ ንምፍጣር ተደጋጋሚ እገዳታት ከም ዘጽደቐ ይፍለጥ ኹዋን ጓይዶ ኣብዚ ሳልስ እዚ ኣብ ኣሜሪካ ምብጻሕ ከም ዘካየደ ዝፍለጥ ኮይኑ ዕላሙ ካብ ኣሜሪካ ደገፍ ንምርካብ ምዃኑ እዩ ዝጥቀስ መንግስቲ ቬኔዙዌላ ኣሜሪካ ንጓይዶ ትገብሮ ዘላ ደገፍ ብትርክ ቃውሞ ምጽንሖም ጸብጻባት የረዱ ኹዋን ጓይዶ ኣብ መጀመርታ 2019 ባዕሉ መሰጋገሪ መንግስቲ ምዃኑ ድሕሪ ምዋጁ ኩነታት ቬኔዙዌላ ከም ዝኸረረ ይፍለጥ ኣብ ከተማ ነጀፍ ኢራቅ ኣብ መንጎ ሰዓብቲ መራሒ ሃይማኖታዊ ሙቅታዳ አልሳዳርን አንጻር መንግስቲ ዘቐንዐ ህዝባዊ ተቃውሞታትን ናዕብን ዘካይዱ ዘለዉ ሰልፈኛታትን ብ5 ለካቲት ብዝተወልዐ ግጭት 8 ሰባት ከም ዝሞቱ ንሰመዚ ጥዕናታ ከተማ ብምጥቃስ ማዕከና ዜና ቃልሐን እቲ ግጭት ሰዓብቲ ሙቅታዳ አልሳዳር መበገሲ ናይቲ አንጻር መንግስቲ ዝካየድ ተቃውሞታትን ናዕብታትን ኮይኑ ንዝርከብ ከባቢታት ንምንጻህን ሰልፈኛታት ንምብታንን ኣብ ዝተፈተኑሉ ከም ተወልዐ ድማ ተሓቢሩ በቲ ዝተኻይደ ግጭት ካልኦት 20 ሰባት ከም ዝቆሰሉ ድማ ተገሊጹ ቅድሚ ሰሙን ከም ቀዳማይ ሚኒስተር ኮይኑ ንዒራቅ ክመርሕ ዝተመዘዘ መሐመድ ዓላዊ ኣብ ናይ ውልቂ ናይ ትዊተር ገጻቱ ኣብ ዝለጠፈ ሓበሬታ ነቲ ናብ ዝኸፍአ ምፍሳስ ደም ከይዓርግ ተሰጊኡ ዝርከብ ግጭት ብምኹናን ድሕነት በርጌስ ንምሕላው ስጉምቲ ክውሰድ ፀዊዑ ኣሎ ሓደ ካብ ቀንዲ መራሕቲ ሃይማኖታት ዝኾነ ሙቅታዳ አልሳደር ምስ ምምዛዝ ሓድሽ ቀዳማይ ሚኒስተር ኢራቅ መሐመድ ዓላዊ ተኸተልቱ ዘካይዶ ተቃውሞታት ደው ኣቢሎም ናብ መዓልታዊ ንጥፈታቶም ክምለሱ ከምኡውን ማእከል ህዝባዊ ናዕብን ተቃውሞታትን ኮይኑ ንዝርከብ ከባቢታት ከተማ ባግዳድን ካልኦት ከተማታትን ከንጽሁ ብ2 ለካቲት ምጽውዕ ይዝከር እንተኾነ እዚ ሓይሊ ዝተሓወሰ ስጉምቲ ደገፍቲ ሙቅታዳ አልሳደር ነቲ ኣብ ኢራቅ ተፈጢሩ ዘሎ ፖለቲካዊ ምትፍናን ዝጠንቁ ግጭታት ናብ ሃይማኖታውን ቀቢላውን ፍልልያት ዝጠንቁ ግጭት ከይዕርጎ ዘስግእ ምዃኑ ምስቲ ሃገር ቅርበት ዘሎም ተንተንቲ ይሕብሩ ኣብቲ ብእስራኤል ዝመሓደር ምዕራባዊ ገማግምን ወሽመጥ ቃዛን ኣብ መንጎ ሓይልታት ጸጥታ እስራኤልን ዕጡቓት ፍልስጤማውያንን ዝካየድ ግጭት እናዓረገ ይመጽእ ምህላው ይጋዋሕ ኣሎ
እዚ ዝተሓበረ ብ6 ለካቲት ኣብ ምዕራባዊ ገማግም ሓይልታት ጸጥታ ኣብ ልዕሊ መጥቃዕቲ ንምክያድ ይዳለዉ ምንባሮም ዝገለጾም ፍልስጤማውያን ዕጡቃት ብዝኸፈትዎ ተኽሲ ክልተ ፍልስጤማውያን ክቐተሉ እንከለዉ ኣብ ምዕራባዊ ገማግም ድማ ሓደ ዛጊት መንነቱ ዘይተረጋገጸ ኣብ ልዕሊ ኣብ ሓለዋ ተዋፊሮም ዝነበሩ ሓይልታት ጸጥታ እስራኤል መኪና ብምግጫው በዘካየዶ መጥቃዕቲ ብውሑድ 12 ኣባላት ጸጥታ እስራኤል ከም ዝቆሰሉ ኣብ ዝቃላሓሉ ዘሎ እዩ ብዘይካዚ ብ4 ለካቲት ሓይሊ ኣየር እስራኤል ኣብ ልዕሊ ኣብ ወሽመጥ ጋዛ ዝርከብ ዕላማታት ምንቅስቓስ ሓማስ መጥቃዕቲ ሚሳይል ምካየዱ ይዝከር ምንቅስቓስ ሓማስ ድማ ከም መልሰ ግብሪ ናይቲ መጥቃዕቲ ኣብ ልዕሊ ዕላማታት እስራኤል ልዕሊ 13 ሮኬታት ከም ዝተኮሰ ይሕበር እዚ ግጭታት ምምሕዳር ፕሬዚደንት ዶናልድ ትራምፕ ሓድሽ ንድፈ እማመ ሰላም ማእከላይ ምብራቕ ድሕሪ ምውጣኑ ይካየድ ብምህላው ኣብቲ ከባቢ ተፈጢሩ ንዘሎ ፖለቲካዊ ወጥሪ መሊሱ ከም ዘኽርሮ ማዕከናት ዜና ቃልሐን ኣብ መወዳእታ 2019 ኣብ መንጎ እስራኤልን ምንቅስቓስ ሓማስን ተመሳሳሊ ምልውዋጥ መጥቃዕትታት ተኻይዱ ምንባሩ ጸብጸባት ይሕብሩ ኣብ መንጎ ክልቲኦም ወገናት ብውሕዱ 3 ግዜ ዓበይቲ ውግኣት ከም ተኻይደ ብሰንኩ ድማ ኣሽሓት ሰባት ከም ተቐትሉ ይጥቀስ ቻይና ከም ኣካል ናይቲ ምስ ኣሜሪካ ዝተኸተመ ቀዳማይ ገጽ ንግዳዊ ስምምዕ ኣብ ልዕሊ 1717 ዝተፈላለየ ዓይነት እታው ንብረት ኣሜሪካ ኣንቢራቶ ዝጸንሐ ተወሳኺ ቀረፅ እታው ብፍርቂ ከተጉድሎ ምዃና ብ6 ለካቲት ኣፍሊጣ ሚኒስትሪ ፋይናንስ ቻይና እቲ ምፉኻስ ቀረፅ እታው ተገይሩሉ ዝርከብ ዝተፈላለየ ዓይነት ንብረት ዘነጽር መግለጽ እኳ እንተዘየውፅእ ኣካል ናይቲ ኣብ ምጅማር መስከረም 2019 ካብ 5 ክሳብ 10 ሚእታዊ ተወሳኺ ቀረፅ እታው ዝተወሰነሉ ልዕሊ 75 ቢልዮን ዶላር ዝግመት እታው ንብረት ኣሜሪካ ምዃኑ እዩ ዝሕበር ዘሎ እዚ ድማ ምስቲ ኣሜሪካ ከም ኣካልቲ ዝተበጽሐ ስምምዕ ኣብ ልዕሊ እታው ንብረት ቻይና ገይራቶ ዘላ ምፉኻስ ቀረፅ እታው ዝመጣጠን ምዃኑ እዩ ሚኒስትሪ ፋይናንስ ቻይና ነጺሩ ተወሳኺ ምምሕያሽ ኣብቲ ተነቢሩ ዘሎ ወሳኺ ቀረፅ እታው ድማ ብምዕባለታት ናይቲ ክልታዊ ቁጠባውን ንግዳውን ኩነታት ከም ዝውሰን እቲ ሚኒስትሪ ወሲኹ ኣስሚሩ ኣሎ ኪላታት ቁጠባን ምስቲ ጉዳይ ጥቡቕ ምትእሳር ዘለዎም ተንተንትን ቻይና ብለብዒ ሓድሽ ዓሌት ቫይረስ ኮሮና ኣብ ቁጠባን ንግዳዊ ምንቅስቓሳን ማዕንቆታት ገጢምዋ ኣብ ዘለወሉ እዋን ነዚ ስጉምቲ ክትወስድ ምውሳና ነቲ ምስ ኣሜሪካ ተፈጢሩ ዝጸንሐ ንግዳዊ ምትፍናን ንምፍታሕ ንዘለዋ ልዑል ቁርብነት ዘነጽር ምዃኑ ብምግላጽ መጊሶም ኣለዉ ኣሜሪካን ቻይናን ኣብ መንጎን ዝተፈጥረ ንግዳዊ ምትፍናን ኣብ ልዕሊ ብኣማኢት ቢልዮናት ዝግመት እታው ንብረት ተመጣጣኒ ተባሂሉ ዝግለጽ ወሳኺ ቀረፅ እታው ኣንቢረን ከም ዝርከባ ዝፍለጥ ኮይኑ እዚ ስጉምትታት ኣብ ልዕሊ ቁጠባትን ሃገራትን ኣህጉራዊ ንግዳዊ ምንቅስቓስን ከቢድ ተጽዕኖ ፈጢሩ ከም ዝርከብ ይግለጽ ب6 ለካቲት ወጋሕታ ኣብ ሰሜናዊ ኢጣልያ ኣብ ህዝባዊ መጓዓዝያ እትነጥፍ ባቡር ምድሪ ሓዲዳ ሰሒታ ብምግምጣላ ክልተ መራሕታ ባቡር ሞይቶም በቲ ኣብዛ 33 ሰባት ኣሳፊራ ካብ ከተማ ሚላኖ ናብ ከተማ ሳሌርኖ ትጓዓዝ ዝነበረት ብልዑል ፍጥነት እትጓዓዝ ባቡር ምድሪ ዘጋጠመ ሓደጋ 27 ሰባት ፎኪስ ተባሂሉ ዝተገልጸ መቕሰልቲ ከም ዝወረዶም ሰመዚ ሲቪላዊ ድሕነት ኢጣልያ ሓቢሮም በቲ ዘጋጠመ ሓደጋ ንከተማ ሚላኖ ምስ ከተማ ቦሎኛ ዘራኸብ ብልዑል ጻዕቒ ተሽከርከርቲ ዝፍለጥ ቀንዲ መስመር ጽርግያን ባቡር ምድርን ተዓጺዩ ከም ዝወዓለ ድማ ተገሊጹ ሰመዚ መጓዓዝያ ኢጣልያ ጠንቅቲ ሓደጋ ንምንጻር መርመራታት ክካየድ ትእዛዝ ኣመሓላሊፎም ኣለዉ ዝኸበርኩም ተኸታተልቲ ንሎም ቀትሪ ዝተዳለወ ዜና መሰናድኦና ኣብዚ ተዛዚሙሎም ዝተረፉ መደባትና ርፍ መዓልቲ